ኣልሓምዱሊላህ ወሰለላሁ ወሰለማ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ቁርኣን እናቐራእካ እንከለኻ ኣሰላሙ ዓለይኩም ተይሉካ ሰብ፣ ወዓለይኩም ሰላም ኢልካ ትምልሰሉ ዶ ቁርኣን ኣቋሪጽካ? ከምኡ እውን እንተ ደኣ ሓንጢሱ ኣልሓምዱሊላህ እንተ ደኣ ኢሉ፣ ይርሓመከላህ ከትብሎ ዶ ቁርኣን ኣቋሪጽካ እንዳቐራእካ ከለኻ ዝብል ሕቶ ኣሎ። ጠብዓን ከምቲ ፍሉጥ እንተ ደኣ ኣብ ሰላት ኣለኻ ኮይንካ ወይ ድማ ኹጥባ ናይ የውመል ጁምዓ እንተ ደኣ ኮይኑ፣ ሰላሙ ዓለይኩም ዝበለካ ኣይትምልሰሉን ኢኻ። ኣማ ከም ኣብ ጠዋፍ እንተ ደኣ ኣለኻ ኮይንካ፣ ከምኡ እውን ዚክሩላህ፣ ከምኡ እውን ቂራኣቱል ቁርኣን እንተ ደኣ ትቐርእ ኣለኻ ኮይንካ፣ ክትምልሰሉ ትኽእል ኢኻ። ወሊዛሊክ ኣህለል ዕልም ብዛዕባ ረድ ሰላም ኣስና ቂራኣቱል ቁርኣን እንታይ ይብሉ? ዩሰሊሙ ዓለይሂ ኣው የሩዱ ዓለይሂ፣ ክምልሰሉ ይኽእል እዩ። ላኪን ኺላፍ ኣሎ ብዑለማ፣ ሃል ዋጅብ ድዩ ቁርኣን ኣቋሪጽካስ ክትምልሰሉ ንዝብል፣ ገለ ዑለማ እንታይ ይብሉ? የሩዱ ሰላም፣ ሰላምታ ይምለሰሉ፣ ወዓለይኩም ሰላም ይበል፣ ثم يعود للقراءة፣ ተመሊስካ ድማ እቲ ቁርኣን ትቐርእ፣ ጀምዓን በይነ ልፈዲለተይን፣ ክልተ ኣጅሪ ትዋህልል ኣለኻ ማለት እዩ። ረዱ ሰላም፣ ከምኡ ድማ እቲ ቂራኣቱል ቁርኣን እውን ክትቅጽሎ ትኽእል ኢኻ ማለት እዩ። ላኪን ገለ ካብ ዑለማ እንታይ ኢሎም? እንተ ደኣ እቲ ቃሪእ ኣልቁርኣን ትቐርእ ዝነበረ፣ ሰላሙ ዓለይኩም እንተ ደኣ ተባሂሉ፣ ወዓለይኩም ሰላም ኢሉ እንተ ደኣ መሊሱ፣ እቲ ቁርኣን ኣቋሪጽዎ ስለ ዘሎ፣ ክጅምር ከሎ ድማ እስቲዓዛ ይገብር፣ የስተእኒፈ ቲላዋ ብልእስቲዓዛ ኢሎም። ምኽንያቱ ረቡና ዓዘ ወጀል ፈኢዛ ቀረእተ ልቁርኣን ፈስተዒዝ ቢላሂ ሚነ ሸይጣን ረጂም ኢሉ። ቁርኣን ልከሪም ክትቀርእ እንከለኻ ቲላወት ተዓቡድ እንተ ደኣ ኮይኑ፣ ኣዑዙ ቢላሂ ሚነ ሸይጣን ረጂም ትብል ኢኻ። ኣማ መርትዖ ወይ ደሊል ከተምጽእ እንከለኻ ኣይኮንካን እታ ተዓውዝ ተምጽኣ። ኢዘን፣ እንተ ደኣ ሰላም ኢሉካ ቁርኣን እንዳቀራእካ እንከለኻ፣ ነዓም ክትምልሰሉ ትኽእል ኢኻ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ዱዓ ክትድቅስ እንከለኻ ዝብል፣ ከምኡ ድማ ክትስእ እንከለኻ ዝበሃል እንታይ እዩ? ከምኡ እውን ኣብ ለይቲ ጥራሕ ድዩ ዝበሃል እቲ ዱዓ ኣልእስቲቓዝ ሚነ ኖም ዝብል ሕቶ ኣሎ። እንታይ ይብሉ ዑለማ? ገለ ገለ ኣሓዲስ ኣሎ ካብቲ ኣብ ለይቲ ክትድቅስ ከለኻ ዝብል ፍሉይ ዝኾነ መደቡ ኣብ ለይቲ ጥራሕ ክትድቅስ እንከለኻ። ንምሳሌ ካብቲ ዝዝክርዎ ኣብ ሪዋየት ቡኻሪ ዘሎ ነቢ ዓለይሂ ሰላቱ ወሰላም መን ቀረአ ኣልኣየተይን ሚን ኣኺር ሱረት ልበቀራ ፊ ለይለትን ከፈታሁ ዝብል ኣሎ። ኣብ ለይቲ እንተ ደኣ እተን ክልተ ኣያ ናይ መጨረሻ ናይ ሱረት ልበቀራ ዘለዋ ቀሪእወን ስኒ ንኹሉ ናይ ኸይር ይኣኽላሉ እየን ዝብል ኣሎ። እዚኣ ሕጂ እንታይ ይብሉ? ኻሱን ቢሌል፣ እዚኣ ኣብ ለይቲ ጥራሓ ትቕራእ ይብሉ። ምኽንያቱ ነቢ ዓለይሂ ሰላቱ ወሰላም ፊ ለይለቲሂ ኢሎም፣ ኣው ፊ ለይላ ኢሎም፣ ኣብ ለይቲ እንተ ደኣ ቀሪእካ ኢሎም። ላኪን ኣሓዲስ ኣሎ፣ ኢዛ ኣዋ ኣሓዱኩም ኢላ ፊራሽሂ፣ እንተ ደኣ ሓደ ሰብ ናብ መደቀሲኡ በጺሑ፣ ብማዕና ክድቅስ እንተ ደኣ ደልዩ ማለት እዩ። ካብቲ ኣዳብ ምስ ዓለሙ ነቢ ዓለይሂ ሰላቱ ወሰላም፣ ثم يقول ኢሎም፣ باسمك ربي وضعت جنبي وبك أرفعه، إن أمسكت نفسي فارحمها وإن أرسلتها فاحفظها بما تحفظ به عبادك الصالحين ዝብል ደሎ። እዚ ዱዓ እዚ إذا آوى أحدكم إلى فراشه ኢሉ ኣብ ለይቲ ጥራሕ ዝብል ስለ ዘይብሉ፣ እቲ ቀንዲ ብለይቲ ክትድቅስ ከለኻ እንተኾነ እውን ኣብ ቀትሪ እውን ክትብሎ ትኽእል ኢኻ ይብሉ ማለት እዮም። فهذا ونحوه يقال في نوم الليلة ونوم النهار፣ ኣብ ለይትን ኣብ ቀትርን ክትብሎ ትኽእል ኢኻ ይብሉ ማለት እዮም። لأنه معناه إذا آوى أحدكم إلى فراشه፣ ናብ መደቀሲኡ እንተ ደኣ በጺሑ ክድቅስ እንተ ደኣ ደልዩ ስለ ዝብል ደሎ ማለት እዩ። ከምኡ እውን إذا استيقظ أحدكم፣ እንተ ደኣ ሓደ ሰብ ድማ ካብ ድቃሱ ተሲኡ፣ الحمد لله الذي عافاني في جسدي ورد علي روحي وأذن لي بذكره፣ ወይ الحمد لله الذي أحيانا بعدما أماتنا وإليه النشور ዝብል፣ እዚ ኣብ ናይ ለይቲ ዝብል ፍሉይ ውስን ስለ ዘይብሉ ካብ ድቃስ ክትስእ እንከለኻ ኣብ ዝኾነ ዝበሃል እዩ ይብሉ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ቤተሰበይ ብዙሕ ጸገማት ስለ ዝገብሩለይ፣ መሻክል ስለ ዝገብሩለይ፣ እሞ እቲ ሲለት ራሒም ናብኦም ምብጻሕ ከቋርጾ ይኽእል ዶ ዝብል ሕቶ ኣሎ። እንታይ እዮም ድብሉ ዑለማ፣ እንተ ደኣ ቤተሰብካ ብዙሕ ጸገማት ዘምጽኡልካ ወላ እውን መሻክል ዘምጽኡልካ እንተ ደኣ ኮይኖም፣ فلا حرج في وصلهم من باب الدعوة إلى الله። ረበል ዓለሚን ናብ ልቦም እንተመለሶም ኢልካ ክትበጽሖም፣ ከምኡ ድማ እዚ من باب الإحسان እዩ፣ لعلهم يهتدون፣ ገለ ናብ ልቦም እንተተመለሱ ኢሕሳን ስለ ዝኾነ እቲ ምብጻሕ፣ باب من أبواب المعروف ስለ ዝኾነ፣ ከምኡ እውን ካብቲ መንገዲ ናይ ኸይራት ስለ ዝኾነ ዘይምቁራጽ እዩ እቲ ዝበለጸ። ولذلك النبي عليه الصلاة والسلام ኢሎም፣ ليس الواصل بالمكافئ ኢሎም። እቲ በጻሓይ ዝበሃል ስኒ ነቲ ድበጽሖ ጥራሕ ድበጽሕ ንሱ ይኮነን በጻሓይ ዝበሃል። ولكن الواصل፣ እቲ ይበጽሕ እዩ ንቤተሰቡ ዝበሃል፣ الذي إذا قطعت رحمه وصلها፣ እቶም ሲለት ራሒም ዝገብሩ ከቋርጹ እንከለዉ ንዕኦም ድበጽሕ፣ እሲኡ እዚ እቲ ዋስል ድበሃል ኢሎም። ከምኡ እውን ሓደ ናብ ረሱል ዓለይሂ ሰላቱ ወሰላም መጺኡ፣ يا رسول الله ኢልዎም፣ إن لي قرابة أصلهم ويقطعونني፣ ቤተሰብ ኣለውኒ ይበጽሖም ንሶም ኣይበጽሑንን እዮም። وأحسن إليهم ويسيئون إلي፣ ጽቡቕ እገብረሎም ሕማቕ ይገብሩኒ። وأحلم عنهم ويجهلون علي፣ ኣነ ይጻወሮም ንሶም ላኪን ኣይጻወሩን ምስ በሎም፣ فقال صلى الله عليه وسلم لئن كنت كما قلت فكأنما تسفهم الملح። ልክዕ ከምዚ ትብሎ ዘለኻ እንተ ደኣ ኮይኑ፣ ከምዚ ረመጽ ሓዊ ትደፍኣሎም ዘለኻ እዩ። ንስኻ እቲ ጽቡቕ ምግባር ኣይተቋርጽ ኢኻ፣ ولا يزال معك من الله ظهير፣ ካብ ረቢ ስብሓን ወተዓላ ድማ ደየቋርጽ ደጋፊ ሓጋዚ ድማ ረበል ዓለሚን ክገብረልካ እዩ። ولا يزال معك من الله ظهير عليهم ما دمت على ذلك። ከምዚ ዘለኻዮ እንተ ደኣ ቀጺልካ፣ ረበል ዓለሚን ድማ ሓጋዛይን ደጋፋይን ድማ ክገብረልካ እዩ ኢሎሞ። والله أعلم وصلى الله وسلم على نبينا محمد። الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ እታ ኣብ ሱረት ዙመር ዘላ፣ قل يا عبادي الذين أسرفوا على أنفسهم لا تقنطوا من رحمة الله إن الله يغفر الذنوب جميعا እትብል፣ ኻስ ንሙእሚኒን ጥራይ ድያ ወላ ንኹሉ ኣብ ኩፍሪ ኮላይ ዘለዉ ንዝብል፣ ንዓም እዛ ኣያ እዚኣ ዓም እያ። ولذلك مفسر القرآن ኢማም ጠበሪ እንታይ ይብሉ? عن ابن عباس ነዛ ኣያ እዚኣ ቀሪኦማ፣ قل يا عبادي الذين أسرفوا على أنفسهم لا تقنطوا من رحمة الله ትብል። ደሓር እንታይ ኢሎም እብኒ ዓባስ? وذلك أن أهل مكة قالوا፣ ሰብ መካ እንታይ ኢሎም? ነቢ ዓለይሂ ሰላቱ ወሰላም ንመዲና ምስ ሃጀሩ፣ يزعم محمد أنه من عبد الأوثان ودعا مع الله إلها آخر وقتل النفس التي حرم الله لم يغفر له فكيف نهاجر ونسلم ኢሎም። እንተ ደኣ ዒባደቱል ኣውሳን ኣብ ሽርክ ዝወደቐ ሰብ፣ ከምኡ ድማኒ ንኻሊእ ጣኦታት ዒባዳ ዝገብርን ነፍሲ ዝቐተለን ረቢ ኣይቕፍረሉን እዩ እንተ ደኣ ዝብል ኮይኑ ስኒ፣ ከመይ ኢልና ደኣ ሂጅራ ክንገብር ናብኡ? وقد عبدنا الآلهة፣ ክንደይ ጣኦታት ዒባዳ ጌርና ኢና። وقتلنا النفس التي حرم الله፣ ኣብ ሽርክ ኮይንና ድማኒ ክንደይ ነፍሲ ድማኒ ኣጥፊእና ኢና ምስ በሉ፣ فأنزل الله፣ እዛ ኣያ እዚኣ ወሪዳ፣ قل يا عبادي الذين أسرفوا على أنفسهم لا تقنطوا من رحمة الله። يقول لا تيأسوا من رحمتي፣ ካብ ራሕማ ናተይ ተስፋ ኣይትቑረጹ ኢሉ ረቡና ዓዘ ወጀል። إن الله يغفر الذنوب جميعا፣ ረበል ዓለሚን ኩሉ ዘንብታት እዩ ዝغፍር። ብድሕሪኡ እንታይ ኢሉ? وأنيبوا إلى ربكم وأسلموا له፣ ጥራሕ ቶባ ኢልኩም ናብ ረብኹም ተመሊስኩም ኣብ እስልምና እተዉ ዝብል። ولذلك يقول ابن كثير: هذه الآية الكريمة دعوة። እዛ ኣያ እዚኣ قل يا عبادي الذين أسرفوا على أنفسهم لا تقنطوا من رحمة الله እትብል ደላ دعوة لجميع العصاة፣ ንኹሉ ኣብ ማዕስያ ዝወደቐ፣ من الكفرة وغيرهم፣ ኣብ ኩፍሪ ዘለዉ፣ ኣብ ሽርክ ዘለዉ ይኹን ንኻልኦትን ንኹሎም ትዕድም እያ። إلى التوبة والإنابة، الرجوع إلى الله፣ ናብ ረቢ ተመለሱ እትብል ንኹሉ ሓፈሻዊት ዝኾነት እያ ይብሉ። والله أعلم، وصلى الله وسلم على نبينا محمد.